ቱፓክ ሻኩር ከም ስነ ጥበባዊ ናይ ራፕ ዝበሃል ቅዲ ሙዚቃ ካብ ዘይንሰምዖ ነዊሕ ዓመታት ኣቑጺሩ እዩ። እዚ ኣብ ንኡስ ዕድሚኡ ብሞት ዝተፈልየ ንጉስ ሙዚቃ ግን ብሚልዮናት ንዝቑጸሩ ሰባት ብሙዚቃ ገይሩ ኣዘናጊዕዎም ጥራይ ዘይኮነ፣ ንብዙሓት መናእሰያት ዓለምና ኣብ ጎኒ ውልቃዊ ሸቶታቶም ንኽጸንዑ፣ ንዕላማኦም ክሳብ ናይ ህይወት መስዋእቲ ክኸፍልሉ ከም ዘለዎም እውን ኣበራቲዑን ኣስተምሂሩን እዩ። ኣነ ብውልቀይ ሙዚቃ ቱፓክ ሻኩር ብሓቂ እፈትዎ እየ። እንተኾነ ግና ካብ ሙዚቃኡ ዝያዳ ዝፈትዎ ነገር ትብዓቱን ሓቅነቱን፣ ከምኡ እውን ንመንነቱ ክነብሮ ዝገበሮ ቃልሲ እዩ። ለውጢ ከምጽእ፣ ንርእሱን ንሕልምታቱን ክነብር ዝደሊ ስነ ጥበባዊ እዩ ነይሩ። ናይ ሓቂ ተቓላሳይ ኮይኑ፣ ናይ ሓቂ ሰውራ ዘለዓለ፣ ክንዮ ስነ ጥበባዊ ዓቢ ትርጉም ዘለዎ ሰብ እዩ ድማ ነይሩ። ስለ ዝኾነ ድማ በዚ ካብ እንግሊሽ ዝተተርጎመ ጥርኑፍ ጥቕስታቱ ገይረ ፈጺሙ ምእንቲ ከይርሳዕ ኣበርክቶ እንዳገበርኩ ንዓኹም ድማ ከበራትዐኩም ክፍትን። ከም ፈራህ ካብ ዝነብር ከም ሰብ ክመውት ምመረጽኩ። ብህይወት ምማት እቲ ዝዓበየ ሞት ኣይኮነን። እቲ ዝዓበየ ሞት እቲ ጌና ብህይወት ከለኻ ብውሽጥኻ ክመውት ዝፈረድካዮ ነገር እዩ። ንኣብነት ሕልናን ሓቅን። እቲ ዘሰንብደካ ገለ ሰባት ሓቀኛታት ከለዉ ክጽልኡ፣ ካልኦት ከኣ ሓሰውቲ ከለዉ ክፍተዉ ክትርኢ ከለኻ እዩ። ኣብ ህይወትካ ፈጺምካ ካብ ምሕላም ኣይተቋርጽ፣ ምኽንያቱ ሓደ እኳ ንሕልምታትካ ክብትኖ ዝኽእል የለን። ኣደይ ኩሉ ሳዕ ብህይወት እትነብረሉ ዕላማ እንተዘይሃልይካ፣ ህይወትካ ትኸፍለሉ ዕላማ እንተረኸብካ ዝሓሸ እዩ ትብለኒ ነይራ። ለይቲ እንተወግሓልካ ብሩህ መዓልቲ ይጽበየካ ኣሎ ማለት ኣይኮነን። ምእንቲ መንነትካ ምቅላስ ገበን ድዩ? ንኹሉ እቲ ትሰምዖ ኣይትእመኖ። ሓቀኛታት ኣዒንቲ ሓቀኛታት ሓሶት የለልይኦ እየን። ዝሃብካዮ ምርካብ ምስጢር ኣይኮነን። ንዓለም ክቕይር ኣይኮንኩን ዝብል ዘለኹ፣ የግዳስ ነቲ ንዓለም ዝቕይር ሃልሃልታ ኣብ ምጉሃር እየ ኢደ ዝሓውስ ዘለኹ። ኣይትዕገብ፣ በላሕቲ እውን ከይተረፉ ሕቶታት ይሓቱ እዮም። ክዓቢ ደልየ፣ ዝሓሸ ክኸውን ደልየ። እናዓበኻ ትኸይድ ኣለኻ፣ ኩላህትና ንዓቢ ኣለና። ክንዓቢ ኣለና፣ ወይ ብፍልቀት ኢኻ ትዓቢ፣ ወይ ድማ ብፍልቀት ኢኻ ትጠፍእ። ወላ ኣብ ከውሒ ዝተዘርአ ዘርኢ በቑሉ ክፈሪ ኣለዎ። ለውጢ ክትገብሩ ኣለኩም። ሕጂ ንሕና ሰባት ለውጢ እንጅምረሉ ግዜ እዩ። ኣነባብራና ንቀያየር፣ ንሓድሕድና እንሕዘሉ መገዲ ድማ ንቀያየር። እቲ ናይ ቀደም መገዲ ስለ ዘይዓየ፣ ብህይወት ምንባር ክንገብሮ ዘለና ነገር ባዕልና ኢና ክንገብር ዘለና። ብርቱዕ ክሳብ እትኸውን፣ ክሳብ ክንደይ ድልዱል ክትከውን ከም እትኽእል ፈጺምካ ኣይትፈልጥን ኢኻ። ካብ ሓደ ነጥቢ ናብ ካልእ ንምብጻሕ ክትዓዪ ኣለካ። ንስራሕ ዘለኒ ስነ ምግባራዊ ስርዓት ኣድንቖ እየ። ኩሉ ሰብ ኣበርቲዑ ክዓዪ ልምምድ ምግባር ፍጹም ክኸውን ኣብ ማሕበረሰብና ክድልድል ዘለዎ መስለኒ። ኣብቲ ትደልዮ ነገራት ትጉህ ክትከውን፣ ኣብ ግብሪ ከተውዕሎን ንርእስኻ ክትድርኽን ኣለካ። ነዚ ባዕልኻ ክትገብሮ ኣለካ። ድሕሪኡ ጥራይ ኢኻ ንኻልኦት ገለ ነገር ክትገብረሎም እትኽእል። ከምኡ ክገብር ነበረኒ፣ ባዕለይ ክገብሮ ነበረኒ። መንእሰይ ኣብ ዝነበርኩሉ እዋን ስቕ ኢለ እሓስብ ነበርኩ። ብዙሕ ግጥሚ እጽሕፍን የንብብን፣ መዝገብ መዓልታት እስንድ ነበርኩ። ሕጂ ድማ እደርፍ ኣለኹ። ክቡራት ሰማዕቲ፣ ብዛዕባ እቲ ቱፓክ ሻኩር ዝሓስባ ዝነበረ ዓለም ዓቢ ምስትውዓል ሂበኩም ክኸውን ተስፋ እገብር። ዓቢ ሰብ ዓቢ ቃላት እዩ ዝገድፍ። ካብዚ ትሕዝቶ እዚ ኩሉ ሰብ ገለ ነገር ክወስድ ዝኽእል ይመስለኒ። ስለዚ ናብ ኩሉ መቕርብኩም ሸር ኢልኩም ኣባጽሕዎ። ሰናይ መዓልቲ።